ንእሽተይ ዛንታ ክነግረኩም ንድሕሪት ተመሊስና። ቤተ ክርስቲያን ኣብ ታሪኻ ሓደ እዋን ናይ ጸልማት ዘመን ኣሕሊፋ ነይራ። ናይ ምንታይ ዘመን? ናይ ጸልማት ዘመን። እዚ ማለት ቃል ኣምላኽ ዘይስበኸሉ፣ ቃል እግዚኣብሔር ዘይስበኸሉ ከቢድ ዘመን ኣሕሊፋ። ቤተ ክርስቲያን እንታይ ኢላ ገሊጻቶ ኣብ ታሪኽ? ጸልማት ኢላቶ። ክርስቶስ ዘይስበኸሉ ናይ ጸልማት ዘመን ኢላቶ። ሃይማኖታትን ብዙሕ ናይ ሰብ ትምህርትታትን ናይ ሰብ ስርዓታትን ክኣቱ ዝገበረ ናይ ጸልማት ዘመን። እዚ ግን ኣይኮነን ገሪምኒ። ዓለም ከኣ የዒንታ ተኸፊቱ ናይ ጸልማት ዘመን ኢላቶ። ብጣዕሚ ዝገረመኒ ንሱ እዩ። ዓለም ባዕላ ዳርክ ኤጅ እያ ትብሎ። እቲ ቋንቋ ምናልባት ዳርክ ኤጅ ተማሂርኩም ተኾንኩም ኣብ ታሪኽ፣ ንሕና ኣብ ኤርትራ ዝተምሃርና ዳርክ ኤጅ ኢልና ኢና ተማሂርናዮ። ዳርክ ኤጅ፣ ጸልማት። እንታይ ኮይኖም እዮም ናይ ጸልማት ኢሎሞ? ሳይነስ ስለ ዘይነበረ እዩ። እንታይ ስለ ዘይነበረ? ቤተ ክርስቲያን ኢየሱስ ክርስቶስ ስለ ዘይተሰብከ ናይ ጸልማት ዘመን ኢላ ገሊጻቶ። ዓለም ከኣ ምዕባለ፣ ስልጣነ ስለ ዝጠፍአ፣ ሳይነስ ስለ ዝተረፈ ጸልማት ኢላቶ። ክልቲኦም ሓቂ እዮም። ክልቲኦም ሓቂ እዮም። ንሓደ ዘመን ክልቲኦም በብቋንቋ ገሊጾሞ። እቲ ዘሐጉሰኒ ካልኣይ ከኣ ክነግረኩም። ሽዑ ሓደ ናይ ኣምላኽ ነዚ መለኮታዊ ሓሳብ፣ ነዚ ጸልማት ወይ ከኣ ነዚ ዳርክ ኤጅ፣ ንክልቲኡ ማለት እዩ። እቲ ዳርክ ጸልማት እዩ፣ እቲ ከኣ ጸልማት እዩ። ነዚ ጸልማት ዝበለቶ ዓለም ቤተ ክርስቲያን ጸልማት ዝገበረቶ ሓደ ዝምልስ ሰብ ተረኺቡ። ንሱ ከኣ ማርቲን ሉተር ይበሃል፣ ጀርመናዊ። ሮማዊ እዩ፣ ካቶሊካዊ፣ ብትምህርቲ ናይ ሕጊ ምሁር እዩ። ኣዝዩ ዝተባህለ ስድሩ ዝጽበይዎ እዮም። ጽምኣት ናይ ጽድቂ ስለ ዝነበሮ ግን ፈላሲ ክኸውን ናብ ገዳም ዓይነት ዝኸደ ሰብ እዩ። ዕረፍቲ ግን ኣይነበሮን። ሓደ እዋን ግን ብርሃን ረኺቡ። እዚ ብርሃን እዚ ኸኣ ነቲ ዓለም ጸልማት ዝበለቶ ኣብሪህላ፣ ነቲ ቤተ ክርስቲያን ጸልማት ዝበለቶ ኸኣ ኣብሪህላ። የሱስ ጎይታ እዩ። ኣቱም ብርሃን ኢኹም መንእሰያት። ብርሃን ኢኹም። ኣብ ዩኒቨርሲቲ እንዳተማሃርና ኣምላኽ የለን ዝብል ነይሩ ሓደ መምህር። እንታይ ኢሉ? ኣምላኽ የለን እንድዩ፣ ኣሎ ተኾይኑ ግን ማርቲን ሉተር ክኣቱ ኣሎ ኢሉ። ንምንታይ ከምኡ ኢሉ? ዓለም ጸልማት ዝበለቶ ዘመን ዘብርሆ ማርቲን ሉተር ናይ ኣምላኽ ሰብ እዩ። ኣሜን። ካብ ካልእ ኣይትጸበዩ። በዚ ፖለቲካ ሓሚምና ኢና። ርእስና ኣድሚና ኢና። በዚ ፖለቲካ ዝብልዎ፣ በዚ ጋዕ ገልጠም፣ ጋዕ ገልጠም እስከ በልዎ። ጋዕ ገልጠም እዩ። መፍትሒ ምሳኻ ከሎ፣ ኩስቶ ስም ሰብ ክጽውዕ ትውዕል፣ ጋዕ ገልጠም ኢለ ኣለኹ። እወ፣ ብትብዓት ዋላ ኩልኹም ተሲኢኹም ተቃወሙ። ጋዕ ገልጠም ኢለ ኣለኹ። እዚ ኣብ ዓለም ዘሎ ጋዕ ገልጠም። ቁራቁምቦ ብልዎ ኸዓ እዞም ኢትዮጵያውያን መምሓሩ። ስልጣን ኣብ ኢድ ማሕበር እዩ ዘሎ። እዚ ሕጂ ዘሎ ሓይልታት ብዙሕ ዘስግእ ሓይሊ ኣይኮነን። ኣብ ዓለም ዘሎ ከበድቲ ሓይልታት፣ ዋላ ኣልቃዒዳ በልዎ፣ ዋላ ዝተፈላለየ ሓይልታት ኣብ ዓለም፣ ዋላ ኣሜሪካ በልዋ፣ ክንድቲ ሽዑ፣ ክንዲ ሮማ ዝዳረግ ኣብ ዓለም ኣብ ታሪኽ ኣይተራእየን። ንሮማ ዝዳረግ ሓይሊ ኣይተራእየን፣ ማርቲን ሉተር ግን ስዒርዎ። እቲ ናይ ኣምላኽ ሰብ። እቶም ዝነበርኩም ሓደ ግዜ ነጊረኩም እየ። ልቢ የብልካን ዲኻ? ኣይትሓፍር፣ ኣይትፈርሕን ዲኻ? ቁሩብ ኣይትሓስብን ዲኻ? ኤሮጳ ምሉእ ክትገጥም ኢለ። ኤሮጳ ምሉእ ጥራይ ሮማ ማለት እዩ። ሮማ መን ክትንክፎ? ጳውሎስ ንባዕሉ ኣነ ሮማዊ እየ ክብል ከሎ፣ እቲ ሓለቓ ሽሕ ከኣ ከፊሉ ሮማዊ ከም ዝኾነ ንፈልጥ ኢና። ረዚን ታሪኽ ዘለዎም እዮም። ኣነን የሱስን ንገጥሞም ምህላውና እምበር ንሳቶም ይፍርሑ። ሃሌሉያ። ኣሜን። እንታይ ኢሉ? ኣነን የሱስን ንገጥሞም ምህላውና ንሳቶም ይፍርሑ ኢሉ። ኣታ መንእሰይ ምስ የሱስ ኮንካ ግጠም። ነዚ ዘሎ ዓርሞሽሽ ኣብ ዓለም ዘሎ ሲስተም ስበሮ። ብሜድያ፣ ኣብ ሜድያ ተሓቢኡ። ኣነ ኣንጻር ቴክኖሎጂ ኮንክን ኣብኡ ተሓቢኡ ዘዕንወልና ዘሎ መንእሰያት ግን ስበሮ። እታ መንእሰይ ቅንኣት ይሃልኻ። የሱስ ጎይታ እዩ። እዚ ሓደራ እዚ ከሰክመኩም ይፈቱ። ስለዚ ማርቲን ሉተር ንሳይነስ ፈዊስዎ፣ ነቲ ምዕባለ ናይ ዓለም፣ ንቤት ኣምላኽ ከኣ ፈዊስዎ። እታ ብርሃን ንኽልቲኡ እያ። ባይዘወይ ጸልማት እንድሕር ኮይኑ ደረፍቲ እዮም ዝበዝሑ፣ ክራር እዩ ዝበዝሕ፣ ደረፍቲ ጓይላ እዩ ዝበዝሕ፣ ትምህርቲ ኩሉ ይጠፍእ። ስለዚ ትምህርቲ ናይ ሰይጣን ኣይኮነን፣ ክትመሃሩ ናይ ሰይጣን ኣይኮነን። እንተዘይኮይኑ ንምንታይ ግዜ ተጥፍእ? ኣይትስደድዎም ደቅኹም። ድሕር ደኣ ኣይጠቅምን ናይ ሰይጣን ኢልኩም ሓሲብኩም ኣይትውሰድዎ። እዚ እግዚኣብሔር ሓደ እዋን ቀይርዎ ነእምሮይ። ኣብ ናቫል ቤዝ ሓይሊ ባሕሪ ትምህርቲ ወዲእና ሰርቪስ ምስ ተመደብኩ ማትስ እዮም መሃረና ኢሎምኒ። እንታይ? መጽሓፍ ቅዱስ ኣይበልኩኹምን። ቁጽሪ፣ ቁጽሪ እስከ በሉ። ቁጽሪ። ማትስ ክምህር ክላስ ምስ ኣተኹ ልክዕ መጽሓፍ ቅዱስ ከም ዝሓዝኩ፣ መጽሓፍ ቅዱስ ዝምህር ከም ዘለኹ ክብሪ ኣምላኽ ኣብ ልዕለይ ወሪዱ። ሽዑ እግዚኣብሔር ኣረኣእያይ ቀይርዎ። ማትስ ክምህር ከለኹ ናይ ኣምላኸ፣ መጽሓፍ ቅዱስ ክምህር ከለኹ ናይ ኣምላኸ። ቁጽሪ ክምህር ከለኹ መንፈሳዊ እየ፣ መጽሓፍ ቅዱስ ሒዘ ኸኣ መንፈሳዊ እየ። ንሕና ኢና፣ እሱ ኣይኮነን፣ መጽሓፍ ቅዱስ ስለ ዝሓዝካ ኣይኮነን። እስኻ መን ኢኻ እዩ እቲ ሕቶ። ናይ ኣምላኽ ተኾንካ ናይ ኣምላኽ ኢኻ ዋላ ቁጽሪ ክትዛረብ ከለኻ። ስለዚ ኣረኣእያይ ቀይርዎ። እምበኣር ብኹሉ ኢና ክንበልጽ ዘለና፣ ንዓለም ክንጸልዋ ዝግብኣና። ኣብቲ ናይ ምርምር ዓለም ኣመንቲ ክህልው ደሊ፣ ኣብቲ ናይ ሕጊ ዓለም ኣመንቲ ክህልው ደሊ፣ ኣብ ናይ ፖለቲካ ዓለም ኣመንቲ ክህልው ደሊ። ፖለቲካ ቃል ብቓል ሕማቕ ኣይኮነን። እዚ ሕጂ ዘሎ ኮራፕት ዝተበላሸወ ስርዓት ኢና ንብል ዘለና እምበር፣ ፖለቲካ ማለት ምሕደራ መሰል እዩ ዝምልከት። ስለዚ ንመሰል ደቂ ሰባት ዝጣበቑ ሓቀኛ ኣመንቲ ክሳብ ሞት ዝኸዱ ይደሊ። በጃኹም ደቅኹም ፓስተር ሃዋርያ ክትኮኑ ኢልኩም ኣይተዕብይዎም። ፍቓድ ኣምላኽ ክገብሩ ኣዕብይዎም። ኣሰልቺና እዩ፣ ወላ ኣስማት ኣበላሽና እዩ። ምናልባት ስብከተይ ተቐይረ ኣይትሕዙለይ ኢኹም። ክገድፎ ክእል እየ። ክገድፎ ክእል ኣይግድሰንን። የሱስ ጎይታ እዩ። ሃሌሉያ። እቲ መንፈስ ርዝነት ንዝሃቦ ርዝነት ሂብና ክንከይድ ኢና። እቲ መንፈስ ቅዱስ ሓይሊ ንዝሃቦ ሓይሊ ሂብና ክንከይድ ኢና። ሃሌሉያ። ካብዚ ዝዓቢ መልእኽቲ ኣሎ ኢለ ይሓስብ እየ። ስለዚ ክነዕብዮም ከለና ሃዋርያ ክትከውን ኢኻ፣ ነቢ ክትከውን ኢና፣ ሕጂ ኸዓ ሸንኪሮምና፣ በቃ በስመ ተሸጊርና ሓቀይ። ቃል ኣምላኽ ከነዕልል ዝግባኣና ብዛዕባኦም ከነዕልል ንውዕል። ኣርእስቲ እፍጠር፣ ሃዋርያ ክስቶ፣ ነቢ ክስቶ፣ ባዕልና ኢና ኣበላሽና እዮም ደቅና። ኣምላኽ ዝጸውዓካ ኢኻ ትኸውን። ኢንጂነር ክኸውን ተጸዊዐኒ፣ ኢንጂነር ሕሸኒ፣ ኣይደልን እየ ሃዋርያ ክኸውን። ኢንጂነር ኮይነ እየ ንዓለም ጸልዋ። የሱስ ዝኸብረለይ ኢንጂነር ተኾይነ። ዶክተር ክትከውን ተጸዊዕካ፣ ዶክተር ኮይንካ ኢኻ ንዓለም ተናውጻ። ሃሌሉያ። ስለዚ መንእሰይ ንዓኻ መልእኽቲ ኣለኒ። ናይ ዘመንና ማርቲን ክትከውን። ንእሽተይ ብርሃን እዩ ሒዙ መጺኡ። ዓቢ ነገር ኣይትጸበዩ። ኣተዓባብያ ናይ ዓበይቲ ነገር ብሃዋርያ ጀሚሮም ናብኣታ ክንገብር። ሃዋርያ ክትከውን ኢኻ። ብዓቢ ነገር ተጀሚሩ ሰብ ወዲኡ ኣሎ ማለት እኮ እዩ። ብንእሽተይ እዩ ዝጅምር። ጎይታ ኸዓ መብልዒ ማል እዩ ጀሚሩ። የሱስ ጎይታ እዩ። ኣሜን። እቲ ሰማይን ምድርን ዝፈጠረ እግዚኣብሔር ዘለኣለማዊ ኣምላኽ ዝበሃል የሱስ ኣብ መብልዒ ማል እዩ ጀሚሩ። And he is the great forever። ንዕኡ ዝመስል ግን ክሳብ ሕጂ የለን። ኣሜን። ኣብኡ ከሎ ግን ተሰጊድሉ እዩ። ኣብቲ መብልዒ ማል ከሎ እንታይ ኮይኑ እዩ? ተሰጊድሉ እዩ። He's the king። ኣብ መቓብር ኮይኑ እውን ተሰጊድሉ እዩ። ተሳዕረ ክመስል። እሱ እዩ ንጉስ ኢሉ እምበር ከመይ ጌርካ ንጉስ ኢልካ ትጽሕፍ ኢልዎ ኢሎሞ ንጲላጦስ። ዝጸሓፍኩ ጸሓፍኩ። He is ማለቱ እዩ። ንጉስ እንዲ ሞታ ክገብር ደሊኹምኒ ማለት እዩ። ኣሜን። ብትግርኛ ተተርጉምካዮ። ብትግርኛ ክትርጎም ከለኹም እዩ። ምኽንያቱ፣ ንስኻ ንጉስ ኣይሁድ ዲኻ ኢልዎ ሓቲትዎ እኳ ጲላጦስ። ንስኻ እኳ ትብል ኣለኻ። ንስኻ ንስኻ ትብል። ስለዚ he is እቲ ኮንፊደንስ፣ እቲ ትብዓት ናቱ ናይ ንጉስ ትብዓት ስለ ዘለዎ ክኽሕድዎ ስለ ዘይከኣሉ ብሰለስተ ቋንቋ፣ ብሰለስተ ዝተደረገመ ናይ ብተኽሊ ዝብል ጽሑፍ ኣለኩም ኣብ መግቢ። ብኽንደይ? ብሰለስተ። ስለዚ ብሰለስተ ቋንቋ ንጉስ ኣይሁድ ተባሂሉ ተጻሒፉሉ። ኣሜን። መን ክኽሕዶ? ግን ተሳዒሩ እኮ ኣብ ባይታ ዝመስል። ሓቀይ? ክከላኸል ኣይከኣለን ንሱ። ንዓይ ንዓኹም ክብል እቲ ናይ ምክልኻል ዓቕሙ ደርቢዎ። ክከላኸል ኣይመረጸን። ክበኣስ ኣይመረጸን። የሱስ ጎይታ እዩ። ስለዚ ደቅና ከነዕብዮም ከለና ኣቱም ኣቦታት በጃኹም ፍቓድ ኣምላኽ ኣብ ህይወቶም ክፍጸም ጸልዩሎም። ሓኪም ተኾይኖም ሕክምና ገጾም የጽንዑ። ሕጂ እኮ ኣብ ገዳም ቤተክርስትያን ኣበይ ኣላ ተልኩም እኮ ኣብ ገዳም እያ ዘላ። ስፖርት ዓለም መን ዓብሊልዎ ኣሎ? መን ዓብሊልዎ ኣሎ? ኣብ ስፖርት ዓለም መን ዓብሊልዎ ኣሎ? ባዕሎም። መብዛሕትኦም ከማን ተሪኢኹም እዞም ሃገራት ዓረብ ዝበሃሉ ቢልየነራት እዮም። ኩለን በዓል ማንቸስተር ኣብ እሱ እኳ ቀልጢፍኩም ትነግሩኒ ኢኹም። ማንቸስተር ዩናይትድ መን እዩ ዋና? ዓረባዊ ቢልየነር እዩ። ዓያሽ ይመስልኹም ቢልየነራቶም ኣብ ኩዕሶ ዝጥፍዎ? This is the spirit of the Antichrist። ጸረ ክርስቶስ መንፈስ እዩ። ደቅኹም ኣበይ እዮም ዝውዕሉ ዘለዉ? ደቅና ኣበይ እዮም ዝውዕሉ ዘለዉ? ኣእምሮኦም ተቖጻጺርዎ። እ? ካብ መጽሓፍ ቅዱስ ምንባብ፣ ካብ ጸሎት ኣውጺኡ ሰብ ናብ ኩዕሶ ክጎይ ዝገብሮ ዘሎ እኮ ብዙሕ ገንዘብ ስለ ዝፈሰሶ እዩ። ገንዘብ ተዘይፈሶ እኮ ሰብ ኩዕሶ ኣይምተገደሰሉ። ከማኹም መንእሰይ ኢቫን ሮበርትስ ዝበሃል፣ እዚ እውን ኣብ ጎግል ድለይዎ። ኢቫን ሮበርትስ ዝበሃል ኣብ ስኮትላንድ ዝተስአ። እዚ መንእሰይ እዚ ብምንቕቓሕ ብሓዊ እዩ ዝፍለጥ። ኣብ ዘመኑ ባራት ተዓጽዩ። መን ናብ ኩዕሶ ክኸይድ? ካብ ቀደም ይህቡብ ነይሩ እዚ ኩዕሶ ናይ ዓዲ እንግሊዝ ፕሪምየር ሊግ። ኩዕሶ ሰብ ዝርእየሉ ስታዲየማት ባዶ። ሰብ ዝርእዮ ስኢኑ። ስለምንታይ ኩሉ ናብ ቤት ኣምላኽ ክጎይ ጀሚሩ? ለይለይ ዝብል መንእሰይ እዩ። እዚ መንእሰይ ብጣዕሚ እዩ ክሳብ ምግቢ ዘይበልዕ፣ ኣብ መንጎ የሱስ ተመጸንኸ፣ ዕዮ ኣምላኽ ተበኾረ፣ ክሳብ ምግቢ ዘይበልዕ። ኮርስ በዚ ነገር እዚ እውን ተሃስዩ ኣብ 30ታት እዩ ሞይቱ፣ ግን ድለይዎ። ካብቶም ጋድስ ጀነራልስ ዝበሃል እዩ። ስለዚ ናብ ማርቲን ድሕሪ ተመሊስና፣ እዚ ናይ ኣምላኽ ሰብ ኣብ ትምህርቲ ዓለም እሱ እዩ ኣብሪህዎ፣ ኣብ መንግስቲ ኣምላኽ ከኣ እሱ እዩ ኣብሪህዎ። እቲ ዓለም ጸልማት ዝበለቶ ሕንቅል ሕንቅሊተይ ዝኾነላ ማርቲን መጺኡ። ምናልባት ታሪኽ ኣንቢብኩም ተኾንኩም እቶም ተምሃርኩም ሪፎርሜሽን እዩ ዝበሃል። እንታይ ይበሃል? ዓለምሲ እዚ ምስ ምንታይ ይተሓዝ መሲልኩም? መጀመርያ ዘፍጥረት ምድሪ በረኻን ጥራያን ነበረት ኢሉ። ኣምላኽ ግን ብርሃን ይኹን እንዳበለ መልክዕን ጽባቐን ገይሩላ። ስለዚ ነዚ ዝመስል እዛ ምድሪ ኸኣ ብድንቁርና ብከንቱ ፍልስፍና መሊኣ ኣብ ዝነበረትሉ እዋን ሳይነስ ክመሃር፣ ትኽክለኛ ትምህርቲ፣ ለውጢ፣ ምዕባለ ክመጽእ ማርቲን ሉተር መጺኡ ፎርማ ገይሩላ ንዓለም ብትምህርቲ። ስለዚ ከም ዓቢ ምሁር ናይ ዓለም እዮም ዝጠቕስዎ ዓለም። ስለዚ እንታይ ንጽበ ኣለና? ስለዚ ነቲ ዓርሞሽሽ ሮማን ኢምፓየር ዝትንከፍ ዘይመስል መን የዕንይዎ? ሓደ ማርቲን ሉተር። ኣነን የሱስን ንገጥሞም ምህላውና ንሳቶም ይፍለጡ። ብርግጽ ካብቲ ዝገርመኩም እቲ ፖፕ ናይ ጀርመን ወኪል ናይ ጳጳስ ናይ ሮማ፣ ሮማን ኢምፓየር ብሕቡእ ምስ ማርቲን ሉተር ነይሩ። መራሒ ናይ ጀርመን ኣብ ጎኑ ኮይኑ፣ የሱስ ጎይታ እዩ። ኣታ የሱስ ምሳኻ እንድሕር ኣሎ፣ ነገስታት እዮም ኣብ ዙርያኻ ዝኾኑ። ስለዚ ንደቅኹም በዚ መንፈስ እዚ ኣዕጥቕዎም። ሓደራ ክብለኩም ማለት እዩ። ሓሳበይ ቀይረ ኣለኹ ሎም መዓልቲ። ደቅኹም በዚ ኣዕጥቕዎም። ዓቢ ስክፍታ ስለ ዘለኒ እየ። ንኤርምያስ እቲ መንእሰይ እንታይ ኢልዎ? ንሳቶም ይመለሱኻ እምበር ንስኻ ኣይትመለሶም። ኣታ ካብ ዝጸናሕኩሞ ዝጥዕም ኣሎ ድዩ? ንሳቶም ቀኒኦም፣ እቲ መዝሙሮም ክጥዕም። መንፈስ ከኣ ኣለዎ፣ ልብኻ ከኣ ዝትንክፍ። ክብሉ ዶ ይሓይሽ ወላስ ንስኹም ነቲ ናቶም ክትናፍቕዎ? የሱስ ጎይታ እዩ። እግዚኣብሔር ንልብኹም ይዛረቦ። እግዚኣብሔር ንልብኹም ይተንክፎ። ሎም መዓልቲ እግዚኣብሔር ንዓኹም ዝሓረያ ስለ ዝኾነት ብርግጽ እግዚኣብሔር ክትንክፈኩም እዩ። ኢየሱስ ጎይታ እዩ። ምስ ናይ ሮማ ተሓሒዝና ማዕረ ክንደይ ሓያል መንግስቲ ምዃኑ እዞም ናይ ሮማ ጀነራል ብጣዕሚ እዮም ጨካናት። ሓደ ግዜ ሓደ ጀነራል እንታይ ኢሉ? Thank you። ጀነራል ካብቶም ንእስራኤል ክሃርሙ ዝመጹ ግን፣ ምናልባት ኣይሁድ ንየሱስ ስለ ዝሰቐልዎ ጸላእቲ እዮም ኢሉ ስለ ዝሓሰበ፣ ዋላ ናይ ኣይሁድ ጸላኢ እኳ እንተኾነ፣ ንየሱስ ክሕረቕ ክብል ነታ ቤት መቕደስ ክሰርሓ ተበጊሱ። ቤት መቕደስ ክሳብ ሕጂ ተሰሪሓ ድያ? ካብቲ ዝገርመኩም፣ ኣብቲ ቤት መቕደስ ክሳብ ሕጂ እታ መስጊድ እያ ዘላ። እስራኤላውያን ይዳለዉ ኣለዉ። እዞም ኣሕዋትና፣ እግዚኣብሔር ይባርኮም። ኣምላኽ ንእስራኤል ይባርኽ። ኩሉ ግዜ ብጎኒ እስራኤል ኢና። ዓመፅ ኣይንፈቱን ኢና፣ ግን we are always ፈቲና ጸሊእና ኩሉ ግዜ ኣቦታት እዮም። ኪዳን እናታቶም እዩ። ደቂ ኣብርሃም እዮም። ንሕና ኸዓ ደቂ ኣብርሃም ኢና። ስለዚ እዚ ጀነራል ነቲ ጽሑፍ ናይ ጎይታ ከንቱ ክገብሮ፣ የሱስ ቃሉ ሓፍ ፈሺሉ ምእንቲ ክተርፍ፣ ብህልኽ ነታ ቤት መቕደስ ክሰርሓ ካብ ሮማ ተበጊሱ፣ ወታደራት ኣዕጢቑ ይኸይድ፣ ይኸይድ። ብጣዕሚ እዩ ዝገርመኩም። ኣብ መገዲ ግን ተወጊኡ፣ ደም እናፈሰሰ እንታይ ኢሉ? "ኣታ ገሊላዊ፣ ሎምስ ስዒርካኒ እምበዓር" ኢልዎ። እዚ ገሊላዊ የሱስ፣ "ሎምስ ስዒርካኒ እምበዓር" ኢልዎ። ፈልጡ እዮም። እዚኦም ዝኣመሰሉ ሓያላት ጀነራላት እዮም ተሲኦም ንዓለም ነቕነቕ ዘብሉ። እዞም ሕጂ ዘለዉ ሓሚቕናሎም ኢና እምበር ክንድኦም ኣይበጽሑን እዮም። ቤተ ክርስቲያን ኣብ ገዳም ስለ ዘላ፣ ንእቶ ናብ ስፖርት ዓለም፣ ናብ ፖለቲካ ዓለም፣ ንኹሉ ንእተዎ። ኩልና ሃዋርያት ኣይኮናን፣ ኩልና ነቢያት ኣይኮናን፣ ኩልና ወንጌላውያን ኣይኮናን፣ ኩልና ጓሶት ኣይኮናን። ካብ ዝገርመኩም፣ ኣብ መንግስቲ ኣምላኽ ሽልማት ክወሃብ ከሎ፣ ሃዋርያት ዝነበርኩም በዚ ቅድሚት ዝበለጸ፣ ነቢያት፣ ከምኡ ዝበሃል የለን። መን ዕዮ ኣምላኽ ዓዩ? መን ኣብቲ ዝተባህለሉ ዓዩ እዩ እቲ መምዘኒ? ስለዚ እግዚኣብሔር ኣብ ጸውዓካ ጅግና ዝበሃል ኣብ ተጸውዖ ዘገልግል እዩ። ጅግና ዝበሃል ኣብቲ እግዚኣብሔር ዝበሎ። ስለዚ እንድሕር ደኣ ንስኻ መምህር ኢኻ ኢልካ መምህር ተኾንካ ኢኻ ተኽብሮ። ናይ ዓለም ዝና ይትረፈና። ማዕረ እቲ ሃዋርያ ኸዓ ኣብ ሽልማትካ ማዕረ ማዕረ ኢኻ ትቐርብ ኣብኣ። ብእሙንነትካ ኢኻ ትዕቀን። እሙናት እዮም ኣብ መንግስቲ ኣምላኽ ዓቢ ቦታ ዝረኽቡ። የሱስ ጎይታ እዩ። ስለዚ እቶም ወለዲ ብጸሎት ብኹሉ ነገር ተቋየቑ ተኻኢልኩም። ወለዲ ብዙሕ ቆይቋ ኣይፈቱን እዮም። ሓቀይ ዶ? እዚኣ? ቆይቋ ኣይፈቱን እዮም፣ ምሽ? መንእሰይ ቆይቋ ኣይፈቱን እዩ። ምጭቕጫቕ ኣይፈቱን እዩ። መንእሰይ ዝምህሮ እዩ ዝፈቱ። መንእሰይ እንታይ ኮፍ ኣቢልካ ሻሂ እንዳስተኻ ዲኻ፣ ቡን እንዳፍላሕኻ እንዳቃበጠርካ ዲኻ ኢኻ ትዘርኣሉ፣ ኣምላኽ ከኣ የብቁሎ። ኣብ መወዳእታ እኳ ንኣምላኽ እምበር ንዓና ኣይኮኑን። ንዓና ክመስሉ እንዲና እንደልዮም፣ ንዓኹም እኮ ንዓና ክመስሉ የብሎምን። ንየሱስ እዮም ዝመስሉ። ኣሜን። እሱ ይጸውዕዎም። ሓደ ሓደ ግዜ ዘይርድኣና ክኾኑ ይኽእሉ እዮም። ክልተ ዕድል ኣለና። እቲ ሓደ ተንበርኪኽና ክንጽልየሎም፣ እቲ ካልኣይ ከኣ ክንመኽሮም። ካብዚ ወጻኢ መስርሕ የብልና። እንተዘይኮይኑ ዋናታት ኮይንና ኣለና ማለት እዩ። ንሕና ኣገልገልቲ መጉዚት ገለ ኢና። ሕድሪ ዝሃበና ኣምላኽ ማለት እዩ። ኣቱም መንእሰያት ከኣ ኣይትሻድኑ፣ ወለድኹም ተኣዘዙ። ዕድሜኻ ክነውሕ ኣቦኻን ኣዴኻን ኣኽብር ስለ ዝኾነ፣ እዚ ፕሪንሲፕል እዩ። ኣብ ዓለም ዓበይቲ ሰባት ክትኮኑ እንድሕር ደሊኹም፣ ወለድኹም ኣኽብሩ። ስለዚ ኣሕዋተይ፣ ምስጢር ዓወቶም ገሊኣቶም እቲ ናይ ኣምላኽ ቃል፣ እቲ ናይ ኣምላኽ መስመር እዩ። ስለዚ ንሕና ግዳ ቃል ኣምላኽ ፈሊጥና፣ እዞም መንእሰያት ቃል ኣምላኽ ዘለኩም ክንደይ በቲ ኣምላኽ ዝብሎ ምስ ትኸዱ፣ ኣቦኹምን ኣዴኹምን ምስ ተኽብሩ፣ ምዕባይ ሓውኹም ምስ ተኽብሩ፣ ክንደይ ኣብ ዓበይቲ ደረጃታት ዘይትበጽሑ። ካብ ጉይ መዓል ክሳብ መሓዝ ዝብልዎ ቃል መሓዝ እዩ። ካብ ጉይ ትውዕል እንታይ ትሕዝ? ቃል ትሕዝ። ዘርክበካ ኸኣ ኣብ ዓለም የለን። ስለዚ ሕጂ ተራና እዩ ማለት እዩ። እግዚኣብሔር ይባርኮ ማርቲን ሉተር ተወሰነ ኺድና። ሕጂ ኸኣ ዓለም ብብዙሕ ነገር ዓብሊላ ትኸይድ ኣላ። ስለዚ ካልእ ማርቲን ክንደሊ ኢና ማለት እዩ። መን እዩ? መን እዩ? ጎይታ ባረኽኩም። መን እዩ? እዚ ቅንኣት እዚ ከሕድረልኩም እደሊ። ሕጂ ግን ተራና እዩ። የሱስ ጎይታ እዩ፣ እመኑን። ሕጂ ግን ተራና እዩ። ምኽንያቱ እቲ ንጉስ ክመጽእ ስለ ዝኾነ፣ እቲ ናይ ክብሪ ንጉስ ክመጽእ ስለ ዝኾነ፣ ሕጂ ተራና እዩ። ከም ማርቲን ዘይኮነ ዝተዓጻጸፈ ክብሪ ሒዞም ዝትስኡ። ድሕሪ ሕጂ ዜናታት ክቕየር እዩ። ኣብ ስፖርት ዓለም ዝቆጻጸሩ ደቅና። ኣሜን። ኣብ ሳይንስ ምርምር ናሳ ገጾም ዝኸዱ ደቅና። ኣሜን። ኣብ ፖለቲካ ዓለም ዝኣትዉ ደቅና። ኣሜን። ትራምፕ ሓደ ግዜ ምስ ተመርጸ እንታይ ኢሉ፣ እታ ቀዳመይቲ ዘረብኡ ደስ ዝበለትኒ፣ እቲ ካልእ ፖለቲካ ንጎኒ ገዲፍና ማለት እዩ። እታ ንእሽተይ ንሓዛ። ዝበለጸ መጽሓፍ ኣብ ዓለም መጽሓፍ ቅዱስ ኢሉ። እዛ ቃል እዚኣ እኽልቲ እያ። "The best book ever is the Bible" ኢሉ። ኣብ ዋይት ሃውስ ክኣቱ ዘለዎ። ኢንተርናሽናል ቪዛ። ኣሜን። ሰሚዕኩም ነገር? እዚ ዓንዲ ሓዊ ናበዩ መገዱ? ካናዳ ናፊቕና ኣፍሪቃ ዝብል እዩ። እዚ ዓንዲ ሓዊ ናበዩ መገዱ? ኣታ ዓለም ወሲዳትናስ ኣዲስ ኣበባ ዘብል ድዩ? ዝሓይሽ እንተበልኩ ኣብ ኣፍ ደገ ባሕሪ ኣይሕልፍን ዝብል ዘይብሉ መስክሪ። ግና ከምኡ ኣይኮነን ኣምላኽካ ዝገርም፣ ጸላእትኻ እምበር ኣብ ባሕሪ ዘስጥም። ኣታ ነዚ ሜድያ እምበር ኣብ ባሕሪ ዘስጥም የሱስ ጎይታ እዩ። እዚ ዓንዲ ሓዊ ናበዩ መገዱ? ኣሜሪካ ናፊቕና ኣፍሪቃ ዘብል ድዩ? እዚ ዓንዲ ሓዊ ናበዩ መገዱ? ናይ ምድሪ ናፊቕናስ ናብ ሰማይ ዘብል ድዩ? የሱስ ጎይታ እዩ። እቲ ዓንዲ ሓዊ፣ እቲ ሓዊ እንተመጺኡ ናብዚ፣ ናብ ሰማይ እዩ ዘናፍቐካ። ወለድኻ እንዳተኣዘዝካ፣ ዓበይቲ ገልገልቲ እንዳተኣዘዝካ፣ ትሕት እንዳበልካ ኣብ ዝለዓለ ደረጃ ኣምላኽ የብጽሕካ። ኣሜን። እወ፣ ጎይኻ ኣይኮነን ዓለም ዝብጻሕ ኣሕዋተይ። መንእሰይ ክጎይ ጥራይ ጎይኻ ኣይብጻሕን እዩ። ኣለዎ መገዲ። ዓበይቲ ኣሕዋትካ ምስ ኣኽበርካ፣ ትሕት ምስ በልካ፣ ኣብቶም ቅድሜኻ ዝነበሩ ነዊሕ መገዲ ትኸይድ። ጠቕመካ እሱ። ጎይኻ፣ ጎይኻ ኣይብጻሕን እዩ። እግዚኣብሔር ምሳኻ ይኹን። ኣቱም ሰባት፣ ቃል ኣምላኽ ብስልጣን ዝስበኸሉ ዘመን እዩ። ኣሜን። ቃል ኣምላኽ ብስልጣን ዝስበኸሉ ዘመን እዩ። ኣሜን። ብሓይሊ። እቲ ሓዊ ጥራይ ይምጻእ። ሓዊ ጥራይ ይምጻእ። ፍልልይ ዝገብር። ሃሌሉያ። ስለዚ ንወለዲ እሱ ሓደራ ኣለኒ። ኣዚና ንጸልየሎም። ንዓለም ኣብ ኩሉ ቦታ ክቆጻጸርዋ። ኣብ ኩሉ ናብ ብዘላ ዓለም ዝብል ኣሜሪካ፣ ኤውሮጳ ምኻድ ኣይመስለንን። ናብ ብዘላ ዓለም ዝብል፣ ናብ ስፖርት ዓለም፣ ናብ ፖለቲካ ዓለም፣ ናብቲ ማሕበራዊ ዓለም፣ ኩሉ ሲስተም። ምኽንያቱ ጎይታ ክኸይድ ከሎ ዝጸለዮ ጸሎት፣ ካብቲ ኣብ ዓለም ዘሎ ክትሕልዎም እምበር፣ ካብ ክፉእ ክትሕልዎም ኣይኮንኩን ዝዛረብ ዘለኹ። ስለዚ ደቅና ካብ ክፉእ ይተሓለዉ፣ ጸሎት የድሊ ማለት እዩ። ብዙሕ ክትብል ውዒልካ ተዛሪብካ ትርጉም የብሉ። ዘረባ ይውሓድ፣ ጸሎት ይብዛሕ። ኣሜን። ኣብ ዓለም ኣዝዮም ጸለውቲ ዝነበሩ ጀጋኑ መብዛሕትኦም ብምኽንያት ኣደ እዮም ትብሉኻ፣ ጸለይቲ ነይረን ኣዴታቶም። እወ። ጸሎት ይብዛሕ። ካብ ሚሳይል ናይ ጃፓን ጸሎት ናይ ጆን ኖክ እዩ ዘፍርዓኒ ኢላ ንግስቲ ኤልሳቤጥ ናይ ዓዲ እንግሊዝ። ጃፓን ኣብ ቀዳማይ ዓለም ፋሽስት ዝሓየለት ሃገር፣ ቅድሚ ኣሜሪካ ሓያል ምዃና ዝነበረት፣ ጸሎት ናይ ጆን ኖክ እዩ ዘፍርሓኒ ኢላ። በዓል ጆን ኖክ ብባቡር ክሓልፍ ከሎ ከተማ ምልእቲ ናብ ንስሓ ትወድቕ ነይራ። ሎሚ ጸሎትና ወሲድዎ፣ ሓይልና ተበሊዑ። ሜድያ፣ ቲክቶክ፣ ዕላል፣ ኮለል ኮለል። ንመለስ፣ የሱስ ጎይታ እዩ። ደቅና ከይጠፍኡ፣ መንእሰያትና፣ ደቅና ክብል ከለኹ እዚኦም ጥራይ ኣይኮኑን። ወላ እቶም ኣብ ዓለም ዘለዉ መንእሰያት ደቅና እዮም። ምኽንያቱ ቤተክርስትያን እያ ሓላፍነት ትወስድ። እዞም ዝወለድናዮም ጥራይ ኣይኮኑን ደቅና፣ ኩሎም ደቅና እዮም። ነፍሲ ወከፍ ኣብታ ድራማ ጽቡቅ ገይሮም ኣምጺኦማ ነይሮም። ወላ ጎረቤት ሓላፍነት ትወስድ፣ ብማዕዶ ሓላፍነት ንውሰድ። ስለዚ ወለዲ ረዚን ሓደራ፣ እቱም መንእሰያት ከኣ የሱስ ይሕሸኩም፣ የዋጽእ እዩ። የሱስ ይሕሸኩም፣ የሱስ ይሕሸኩም። ዋላ ጾምካ እንዳሓደርካ የሱስ ሰላሜ ነው ኢልካ ትዝምር፣ የሱስ ይሕሸኩም። ዘመንኩም ኣብ ቤት እግዚኣብሔር ይብለ። ዕድሜኹም ንእስነትኩም ንኽብሪ የሱስ ይኹን። ዘመንኩም ኣብ ቤት እግዚኣብሔር ይብለ። ዓለም ኣይትጠቀመሉ። ብኸናፍርኩም የሱስ ጎይታ ጥራይ ይውጻእ። ሰበኽቲ ናይ መንግስቲ ኣምላኽ እምበር ሰበኽቲ ናይዛ ምድሪ ኣይኮንኩምን። ሃሌሉያ። ኣምላኽ ጸጋ ክበኩም እናጸለኹ። ሃሌሉያ። የሱስ ጎይታ እዩ። ካብዚ ንላዕሊ ሒዘኩም እየ። ስለዚ ሓሳበይ ቀይረ ኣለኹ። ይቕሬታ። ቃል ኣምላኽ ኣይተኻፈልናን ከይትብሉኒ፣ እቲ መንፈስ ድሌቱ እዩ ዝገብር። ሃሌሉያ። ካልእ ሓሲበ መጽየ፣ ግን እቲ ኣብ ልበይ ከፍስሶ ዝደለኹ፣ ምኽንያቱ ኣብዚ ምናልባት ክንደይ ክህሉ ኸውን፣ ክንደይ ናብ ብዙሕ ቦታታት ከኣ ስለ ትኸዱ፣ ገሊኹም ካናዳ፣ ኣሜሪካ፣ ናብ ብዙሕ ቦታታት ስለ ዝኸይድ ዘሪእና ኣለና ማለት እዩ። ሃሌሉያ። ስለዚ ከምቲ ኩሉ ሰብ ፕሮሰስ ዝናፈቆ ፕሮሰስ ናፊቕና ዘይኮንና ክንከይድ ድሕሪ ሕጂ ኣብኡ ለውጢ ክንከውን። ነቲ ኣብኡ ዕላማ ዘይብሉ መንእሰይ ዕላማ ክንኮኖ። እወ፣ ኣብኡ ምስ ኣተኻ ኣብቲ ካናዳ ወዲ ዲኻ ጓል ኢሎም ክሓቱኹም እዮም። ወዲ ዲኻ ጓል ኢሎም ሓቱኻ። ደፋራት እዮም። የሱስ ጎይታ እዩ። ስለዚ ነዚ ጸልማት እዚ ንምብራህ ዕላማ ሒዝኩም ክትከዱ እንዳረኣዩ ማለት እዩ። ኣብ ዓድና ሕተት ድዩ ጾታ? ኣቱም ሕተት ድዩ? ኣይሕተት ድዩ ጾታ? ፍሉጥ እዩ። ባዕልኻ ኢኻ ተባዕታይ ኣንስታይ ኢልካ ትምዝግቦ። ኣብኡ ግን ይሓቱ እዮም። ስለዚ ናበየናይ ዓለም ንኸይድ ከም ዘለና ፈሊጥና ዓጢቕና ንኺድ። ኣሜን። ናይ ገሌና ፕሮሰስ ዝዘንጉየሉ ምኽንያት እሱ ከይከውን። ነዕጥቆም ደቅና ኣብዚ ከለዉ ኣብኡ ኸዓ ስራሕ ኣለኩም ኢልና ኸዓ ንጎስጉሶም ንዝርኣሎም። ሃሌሉያ። ንጸሎት ሓፍ ንበል። ሃሌሉያ። ወዳእና ኢና። ሃሌሉያ። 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 ብሕብረት ኮይንና ሓንቲ መዝሙር ክንዝምር ኢና። ውሽጥና ኣብኡ እንዳኣተና፣ ብዘይ ብኣኻ እንታይ ጽቡቕ፣ ብዘይ የሱስ ጽቡቕ የለን። ዓለም ትቕርቦ ንዓና ጽቡቕ ኣይኮነን። ብዘይ የሱስ ጽቡቕ የለን። ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ካባኻ፣ ኢየሱሰይ ደው ምባለይ ካባኻ። ኣብ ዓይንኻ ካብ ከበርኩ ይኣኽለኒ፣ ኣብ እዛንካ ካብ ተሰማዕኩ ይኣኽለኒ፣ ኣብ ልብኻ ካብ ተሓሰብኩ ይኣኽለኒ፣ ኣብ ኣእዳውካ ካብ ተወከልኩ ይኣኽለኒ፣ ይኣኽለኒ። ሃሌሉያ። ብሓባር ክንዝምራ ኢና፣ ምስዞም ደቅና ኮይና። ሃሌሉያ። ብዘይ ብኣኻ እንታይ ጽቡቕ ኣለኒ? ብዘይ ብኣኻ እንታይ ሰናይ ኣሎኒ? ግሎሪ ፋዘር። ሃሌሉያ፣ ሃሌሉያ። ስም እግዚኣብሔር ይባረኽ። ሃሌሉያ፣ ስም ኣምላኽና ይባረኽ። ንሱ ንዓና ደቅና ንኹልና ሰናይ እዩ። ንመንእሰያትና እግዚኣብሔር ሰናይ እዩ። ሃሌሉያ። እቲ ሓይሊ ዘዕጥቐና እግዚኣብሔር ስሙ ይባረኽ። ትብዓት ዝውስኸና እግዚኣብሔር ይባረኽ። ሃሌሉያ። ካብቶም ንዓለም ዝቐየሩ፣ ንዓለም ብጽቡቕ ሽታ ዝጸለዉ ሰባት ክንከውን እግዚኣብሔር ስለ ዘርሓረየና ተመስገን፣ ነመስግኖ። ስለዚ እዩ ድማ እግዚኣብሔር ዘዘኻኸረና። ታሪኽ ዝሰርሕ፣ ታሪኽ ዝሰርሕ ሰብ ኣሎ ማለት እዩ። እግዚኣብሔር ናይ ታሪኽ ኣምላኽ እዩ። ሃሌሉያ። ትማሊ ነይሩ፣ ሎሚ ኣሎ፣ ንዘለኣለም ንሱ እዩ። እግዚኣብሔር ይባርኽኩም።